መርሓባ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ናይ ሞባይል ኮንትራት ኣምፂአ ነይረ። እንታይ እንተገበርና ይሓይሽ ወይ ድማ እንታይ ክንጥንቀቕ ኣለና ሞባይል ኮንትራት ክንገብር ከለና? ከምቲ ዝረኣኹሞ ትሕቲ 5 ቅርሺ ነይሩ ሓደ ፍለት ክትድውለሉ ትኽእል፣ ድማ ከም ድላይካ ክትድውለሉ ትኽእል፣ ከም ድላይካ SMS ክትሰደሉ፣ ጎደሎ ኢንተርኔት ዘለዎ ትሕቲ 5 ቅርሺ ነይሩ። 25 ጊጋባይት ዘለዎ ከም ድላይካ ክትድውለሉ፣ ከም ድላይካ ከዓኒ SMS ትሰደሉ ከዓኒ ትሕቲ 10 ዩሮ ነይሩ። ኦን ኤቨሬጅ ጽቡቅ ጌርኩም ክትርእይዎ ኣለኩም። እቲ ክስታይ፣ እቲ ዋጋ እንታይ እዩ ቁሩብ ኮምፕሊኬትድ ዝገብሮ? እቲ ኣንገቦድ ናይ ቴሌፎን ንኣብነት ንብዙሓት ዘደናገሮም፣ እቲ ትኸፍሎ ዝያዳ እንድዩ፣ እቲ ምቑሽሽ ዝህቡኻ ግን ድሕሪ 3 ወርሒ እዮም ዝህቡኻ። ቀዳማይ ነገር፣ እቲ ምቑሽሽ ግን ያ 160 ገለ ነይሩ ሓደ ኣብቲ ናይ 25 ጊጋባይት። እሱ ኢታት ምስ ኣጉደልዎ እዩ ከዓኒ ትሕቲ 10 ቅርሺ ዝበጽሕ። ስለዚ እዚ ኢታት ቀሊል ኣይኮነን። ድሕሪ ጀርመን ጽቡቕ ዘይትኽእል ኮንካ፣ እንታይ ደኣ ኒኣ 9 ዩሮን ትሕቲ 10 ዩሮ ትብለና ዘላ፣ በቲ ከዓ 15 ወይ ዝያዳ ንኸፍል ኣለና። እንታይ ግን ክትጽብጽቦ ኣለካ፣ ኣብቲአን ውሽጢ 2 ዓመት ስኒ እቲ ምቑሽሽ ዝሃቡኻ ምስ ኣጉደልዎ ትሕቲ 10 ቅርሺ ትበጽሕ ኣሎ ማለት እዩ። ብኸምኡ እየ ከማን እንድሕር ጸገም ኣለኩም ክርዳኣኩም ብሜሰንጀር ጸሓፉለይ። እዝን እዝን ደልየ። ገሊኦም ሕጂ ሃይ ጥራይ ይብሉኒ። ሃይን ጥራይ እንድሕር ኢልኩምኒ፣ ዝኾነ ሰብ ሃይ ዝበለኒ እንታይ እሞ ክምልሰሉ፣ እንታይ ከም ዘጽሕፈኩም ዘሎ ክትብሉኒ ኣለኩም። ገሊኦም ከዓ ፎሎው ባበልኒ ይብሉኒ። ብዙሓት ሰባት እዮም ግን ኣብኡ ፍሬንድሺፕ ሓቲቶምኒ ዘሎ፣ ልዕሊ 1000 እዩ ዘሎ መሰለኒ ኣብዚ እዋን እዚ። ንኩላቶም ክጥውቕ ከኣስኒ ኣብኡ ወላ ሓደ ትርጉም የብሉን። ስለዚ ፎሎው ከይበልኩኹም ከለኹ ከማን ክትጽሕፉለይ ትኽእሉ ኢኹም ንስኻትኩም፣ ጸገም የብሉን። እዚኣ ክብለኩም ይደሊ ማለት እዩ። ኣነ ከዓ ክምልሰልኩም እየ ማለት እዩ። እንድሕር እዚኣን እዚኣን ደልየስ እዚኣን እዚኣን ኣይተረዳኣትንን ኢልኩምኒ፣ ሽዕኡ ብሓንሳብ ክንገብሮ ንኽእል ኢና ማለት እዩ። እንድሕር ወሲንኩም ወይ ድማ ድሕሪ ምሳይ ምዝራብኩም ምስ ነገርኩኹም ብዝያዳ ከዓ ክትውስኑ ትኽእሉ ኢኹም። ሕጂ ከዓኒ ናይ ኢንተርኔት ከምጻልኩም ይደሊ፣ DSL። እሱ ከዓኒ ኣብ ጀርመን ሕጂ ዝተፈላለየ ኢንተርኔት እዩ ዘሎ። ኣብ ገሊኡ ከባቢ እቲ ናይ ቀደም እዩ ዘሎ፣ ኣብ ገሊኡ ከባቢ ከዓ እቲ ሞደርን ክስታይ ቅልጡፍ ኢንተርኔት እዩ ዘሎ። ብኸምኡ እቲ መጀመርያ ዝሓትኹም ቀንዲ ሕቶ እንታይ እያ? ኣበየናይ ከባቢ ከም ትቕመጡ እቲ ፖስት ኮድ፣ እቲ ፖስትላይትሳል ብጀርመን ክትመልእዎ ኣለኩም ማለት እዩ። ሽዕኡ እቲ ኣንገቦድ ንዓኹም ዝግባኣኩም ይነግርኹም ማለት እዩ። ናይ ኢንተርኔት ጥራይ ከዓ ኣይኮነን፣ ናይ ኢንተርኔትን ፌስትኔት፣ እዚ ቴሌፎን ናይ ገዛን ማለት እዩ። ናይ ክልቲኡ እዮም ዘፍቅዱልኩም። ናይ ገዛ ቴሌፎን ከማን ምስኡ ኣለኩም ማለት እዩ። ሽዕኡ ንስኻትኩም ከዓ ዝያዳ ደስ ዝብለኩም ትመርጹ ማለት እዩ። እቲኦም ወይ ድማ እቲኦም ዘይብሎም ወይ ድማ ካብቲ ትኸፍልዎ ዘለኹም ጎደሎ ድዩ እንታይ ድዩ መሲልኩም? መብዛሕትኡ ግዜ ኣብ 2 ዓመት ክትቅየር ጽቡቕ እዩ። በርከ ናብ ካልእ ክትቅየር ከለኻ መቑሽሽ ትወሃብ ኢኻ፣ ወይ ጎደሎ ትኸፍል ኢኻ። ጎደሎ እንድሕር ዘይትኸፍል ኮንካ ከዓ ዝቐይር ምኽንያት የብልካን። ብሓጺሩ እዚኣ ክብለኩም ይደሊ። እዚ ክጠቕመኩም ከዓ ተስፋ ይገብር። ጃስት በቲ ሓደ ወገን ከመይ ጌርና ኢና ሴፍ ክንገብር ንኽእል፣ ገንዘብ ክንቁጥብ ንኽእል፣ በቲ ሓደ ወገን ከዓ ከመይ ጌርና ኢና ዝያዳ ገንዘብ ክንእቱ ንኽእል እንዲ ትሕቶ ኩሉ ግዜ ክትቁጥብ ከለኻ። ስለዚ ናይ ዝወፈርካ ጥራይ ኣይኮነን፣ ናይ ዝተረፈካ እዩ እቲ ቀንዲ ሕቶ። ኣብ ጅባኻ ዝተርፍ እዩ እቲ ቀንዲ ሕቶ። እንድሕር ቀጻሊ ብዙሕ ትኸፍል ኮንካ ስኒ ጎደሎ እዩ ዝተርፈካ፣ እንድሕር ደሞዝ ወሲኽካ ከማን። ስለዚ ክልቲኡ ባላንስ ክኸውን ኣለዎ ማለት እዩ። ኣብዚኣ ከዓ እንታይ ክብለኩም ይደሊ፣ እቲ ኣብ ሊንክ ዝሰደልኩም በብዓይነቱ ክስታይ እንዲ ዘለዎ። ንኣብነት እዚ ማኪና ክትካረዮ እንድሕር ደሊኹም ከማን ኣብኡ ኣሎ። እዚ ኢታት እኳ ንበይኑ ኣየምፅኦን እየ ማለት እዩ። ክሳብ መዓስ ኢኻ መዓልታዊስ ማኪና ኣይትካረየን ኢኻ፣ ግን ኣብኡ ኣሎ፣ ክትፍትሽዎ ትኽእሉ ኢኹም እንድሕር ዘገድሰኩም ኮይኑ። ከምኡ ከዓኒ ዕረፍቲ ክትከዱ እንድሕር ደሊኹም ከዓኒ ከምኡ ክትፍትሽዎ ትኽእሉ ኢኹም። የዋፅኣኩም ድዩ ኣየዋፅኣኩምን። ግን Kfz ከዓኒ ናይ ቨርሲሸሩንግ ናይ ማኪና ከዓ ኣሎ፣ ናይ ኢንሹራንስ ናይ ማኪና ኣሎ። እዚ ናይ እሳ ግን ደሓር እየ ዘምፃ ብዝያዳ፣ ስለምንታይ እቲ ዝበለፀ ክስታይ ኣብ ገሊኡ ፕሮዳክት ፍሉይ ግዜ ኣሎ ክትቅይር ዝግባኣካ ምሽ ኣለኩም። KFZ ፈሲሸሩን ከዓኒ መዓስ እዩ ዝበለፀ ኦፋር ዘሎ? ከባቢ ኦክቶበር ኖቨምበር ሽዑታት እዩ ዝበለፀ ክስታይ ኦፋር ዘሎ። መብዛሕትኦም ሽዑ ውድድር፣ መብዛሕትኡ ሰብ ሽዑታት እዩ ዝቕይር። ትራዲሽን እዩ በቃ መጀመርያ ዓመት ሽዑ ናብቲ ካልእ ትቕይር ማለት እዩ። መብዛሕትኦም ኢንሹራንስ ከምኡ እዮም ባይ ዘ ወይ፣ ግን ኣብ ናይ ማኪና ክስታይ ሽዑ ክንገብሮ ይሓይሽ። ሕጂ ፈትሽዎ እሞኒ እንድሕር እቲ ፍልልይ ዓቢ ኮይኑ ክትቅይሩ ትኽእሉ ኢኹም። ብዝያዳ ግን እቲ ዝበለፀ ኣንገቦት ዝመፅእ ወርሒ 10 ወርሒ 11 እዩ። ክሳብ ሽዑ ክትፅበዩ ይሕሸኩም፣ ቀሪቡ እዩ ዞቢዞ። ስለዚ እዚኢታት ከዓ ክጠቕመኩም ተስፋ ይገብር። እንድሕር ዝኾነ ሕቶ ኣለኩም ከምዚ ዝበልኩኹም ብሜሴንጀር ፀሓፉለይ። እንድሕር ፎሎ ቤክ ዘይበልኩኹም ከማን ፍሬንድስ ዘይኮና ክትፅሕፉለይ ትኽእሉ ኢኹም። ይቐኒየለይ። ባይ። ተሰናይቱ ነርኩም።